ኣርውኒ ኣርውኒ እንዶ ዘረበክ ዝለው ስምዕኒ ሸውራር ንዓኻ ደርዎ ማዝሩ ድረው ኣነስ ኢነ ኢለካ ሸውራር ወጓሌ ሸውራር ኣስካ ሸውራር ዓይንኻ ሸውራር ኩሉ ሰውነትካ ሸውራር ዓይንኻ ሸውራር ምጥርኺ ሸውራር ኣበዲኻ ርኢኻዮ ቲክቶክ ከምዚኦም ዓይነት ዝወረዱና ዝሓሰሩ ሰባት ንኸርእየና እዩ ተፈጢሩ መስለኒ እዚ ከዓ ስምስ ዕድሚኡ ዘይከይዲ ዘረባ ንክዛረብ ከመይ ዝበሉካ ሓርቅ ከልቢ ዝኮንካ ፍጡር ኢካ ወዲ ካብ ከምዚ ካ ሃተፍተፊልካ ተምፅኦ ሽምና ገንዘብ ንምንታይ ዘይተርፈካ ወዲ ካልኣይ ከዓ እታ ሓፍትናሲ ከምዚ ኢሉ ክዛረብ ከሎስ ንምንታይ ቤት ወፅእ ወዲ ዋላ ንክብረትካ ማንስ ምውፃእ ይፅቡቅ እስ ከምዚኦም ዓይነት ክብረት ደይብሎም ሰባት ምዝርራብ ምምልላስ ነፍስካ እውን ሕስረት ስለ ዝኮነ ኣታ ሓርእ ከፍሊ ዝኮንካ ፍጡር ከዓ ኣምላኽ ልቦና ይሃብካ።